ካብ በረድ ክጽዕዱ ሕጸበኒ። ተን ዝቐጥቀጥካየን ኣዕጽምተይ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ሕጊ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ እውን ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋናኻ ክነግርስ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮይኑስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቁጡን ልቢ ኣይትንዕቖን ኢኻ። ንጽዮን ብጸጋኻ ሰናይ ግበረላ፣ መካባብያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። መዝሙር መበል 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነብሰይ ትጽበላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበየላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። መዝሙር 131። ወእግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ ነታ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ይዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻ ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይለብሱ፣ ቅዱሳንካ ድማ እልል ይብሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ፣ ውሉድካ ኪዳነይ ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓሪዋ እዩ እሞ፣ መሕደሪኡ ክትከውን ባህጋ። እዚኣ ንሓዋሩ መዕረፊተ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅድስናኣ ኸኣ ብሓጎስ እልል ክብሉ እዮም። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብአይ ብመብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መበል 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መበል 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብቲ ንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኩ ጓል ባቢሎን፣ ሕነተ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መበል 138። ብምሉእ ልበይ እመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኮራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንትግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርስ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ ዘይቲ ርእሲ እዩ። ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ኽሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መንገዲ መፈንጥራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ እእዊ እወኹ፣ ንስኻ መዕቆቢየይ፣ ኣብ ምድሪ ህያውያን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምን እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ኣውፅኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕውራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋናይ ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ምውሳው ዘምርሉ፣ ንኣምላኽና እውን ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ከዋኻትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእኸልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ። ኦ ጽዮን፣ ንኣምላኽኪ ወድሲ፣ ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግብኪ። ትእዛዙ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ። ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ ይነፍስ እሞ ማያት ይውሕዝ። ቃሉ ንያዕቆብ ስርዓቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግናኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ሰራዊትን ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣሕዛብን፣ መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጐይታ ሰራዊት። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ቀጥቀጥን ኣለኹ። ግንከ ነብሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኺት ክተንስኢኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብን ንወልድን ንመንፈስ ቅዱስን ምስጋና ይኹን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይጉድስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ወኣምላኽ፣ ኣነ ገበነኛ እየ እሞ ቅረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኣሜን። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም እተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኣሜን። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኣሜን። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብርን ዘሎኻን ኣቦን ወልድን መንፈስ ቅዱስን፣ ንዓኻን ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታትን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኣሜን። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ኣሜን። ልማኖና ከኣ ተቐበለልና። ኣሜን። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ነፍቅሮ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነብስና ክሓድገልና ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ምእንቲ ደቂ ሰብ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞጎሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ እንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማያትን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክሰግደሉን ነመስግኖን ብነቢያት ዝተዘርበ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታትን ንዘለኣለም ዝመጽእ ህይወት እውን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ቅዱስ፣ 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 ቅዱስ እግዚኣብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታኻ ምሕረትን ግበረልና። እቲ ብድልየትን ብዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብቲ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ እምበር ከም በደልና ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ምስጋና ከምዚ እናበልና ክንጽሊ ድማ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣን ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብህዋሳትና ዝሓጣእናዮ፣ ንስኻ ርህሩህ መፍቀር ሰብ ኢኻ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ወኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣሜን። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባእ፣ ሕጅን ንዘለኣለምን። ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኣሜን። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያትካ ዝመልኣኻን ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ኣሜን። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ኣሜን። ስጋናን ሓሳባትናን ኣንጽህ፣ ኣሜን። ትምኒትና እውን ስመር። ኣሜን። ሕማምና ፈውስ፣ ኣሜን። ሓጢኣትና ሕደገልና፣ ኣሜን። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ኣሜን። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ኣሜን። ናብ ውህደት እምነት ክነምርሕ፣ ምእንቲ እቲ ናይ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣሜን። ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣሜን። እግዚኣብሔር ኣምላኽና ሰላማዊት ለይቲ ክንሓድር ብዓይኒ ምሕረትካ ጠምተና፣ መላእኽትኻ መላእኽቲ ምሕረት ኣብ ዙርያና ከተስፍር፣ ሰላምካ ጌርካ ክትጋርደና ንልምነካ ኣለና። ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ድማ ኣርህወሎም። ኦ ጎይታ፣ ነቶም ተኣሲሮም ዘለዉ ፍታሕ፣ ንዓለም ብምእታ ኢድካ ኢድ ምሕረት ዘርግሓላ፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ሰርኪ ሊጦን ወይ ምስጋና። ኣምላክነ ዘዲበ ኪሩቤል ትነብር፣ እምኀበ መላእክት ተአኵት ወትሴባሕ። አንተ ውእቱ ዘከፈልከነ ንባእ ውስተ ጽርሐ ቅዱስ ማኅደርከ ዘከብር ቅድሳተ ስብሐቲከ ወንፍዲ ለከ ዘሠርከ አኰቴተ። አንተ ተወከፍ ዘኵልነ ሰክዮተ ወበኵዔተ በተአምኖ በውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ኩለነ ዘእንበለ ጻዕብ ወዘእንበለ ተመውኦ ወዘእንበለ ማዕቀፍ። አድኅን አእጋረነ እምዳኅፅ ወአዕይንተነ እምአንብዕ። ነፍስየ እሞተ ኃጢአት ወደምረነ ምስለ ለድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘውእቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንዓኻ ናይ ኩልና ምሕጽንታ ልማኖናን ትቐበል፣ ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ኦ ንኹልና ብዘይ ምጭናቕ፣ ብዘይ ስዕረትን ብዘይ ምዕንቃፍን ሓሉ፣ ነእጋርና ካብ ምንድልሃጽ፣ ንዒንትና ድማ ካብ ንብዓት፣ ንነብስና እውን ካብ ሞት ሓጢኣት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ጎይታ፣ እወ፣ ብቶም ንስኻ ናብ ድሕነትካ ዘእተኻዮም ጸሎት ኩሎም እቶም ቅዱሳን ምስኣቶም ክትድምረና ድማ ንልምነካ ኣለና። ኣሜን። ሰላምካ ኣብዝሓልና። ኣሜን። ኦ ጎይታ፣ ስለና ኩሉ ዝሓለፍካዮ መከራ እግዚኣብሔር ኣምላኽና ንዕኡ እናዘከርና ናባኻ ክንጥምት፣ ናባኻ ናብ ናይ ድሕነት ደንበ ክንኣቱ እግዚኣብሔር ኣምላኸ የማን ጸጋም ከይንብል ክትረድኣና ንልምነካ ኣለና። ኣሜን። መላእኽትኻ ስደድ እሞ ኣሰንየና እግዚኣብሔር። ኣሜን። ካብ ኩሉ ዕንቅፋት ኣድሕነና። ኣሜን። ንዒንትና ካብ ንብዓት፣ ንእጋርና ካብ ምንድልሃጽ፣ ንነብስና ካብ ሞት ሓጢኣት ኣድሕነና ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕሊናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዝሓዘለከ እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዐትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንኦትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ መሰመን ሎት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይበንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢሐ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። የማነ አምላክነ ወመድኃኒነ ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ለትነብሩ ትንስእል ወነኀሥሥ ናስተበቍዕ ወዲ ስቤተ አመሪሃ ብዙኅ ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አብሶ ማርያም ኀበ ቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ብሩክት አንቲ ማርያም፣ ብሩክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኮ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህልከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፍየኑ ለነ ሣህሉ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴት ለትደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮኑ እግዚአብሔር። ውስተ እዴከ እግዚኦ አምሐጽን ነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዝእየ ወአምላኪየ። አምሐጽን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዝእየ ወአምላኪየ። አምሐጽን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዝእየ ወአምላኪየ። አምሐጽን ነፍስየ። እምኩሉ ምግባረ እኩይ አድኅና ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ከተማ ይጸንዕ። ወከመ ዐቀብከነ እምነግህ ወእስከ ሰርክ ዕቀበነ እግዚኦ እምሰርክ ወእስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትራክ። ወሚጥ መዓተከ እምኔነ ሃሌሉያ። ሣህል ለነ ጊዮርጊስ በእግዚአብሔር ወጸሊ በእንቲአነ። ሐረዱ ወገመዱ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድር አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ወክብረ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣ በረከተከ። ገብርኤል መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሀሉ ማእከልክማ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንተሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ዛቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ። መሐረነ። እግዚኦ። መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ አብጽሐነ ማርያም ሰአሊ ለነ ማርያም ለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም ከማሪስ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እግዚኦ ከቆሙ ለኩሎሙ ህዝበ ክርስቲያን እግዚኦ ነፍሳተ አግብርቲከ ወአእማቲከ እግዚኦ ቀቦ እግዚኦ ቀቦ ለማኅፀነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀቦ ለመካንነ ደብረ ሰላም መድኃኔዓለም። መሓሪ ኣምላኽ መሓረና፣ ጸሎትና ምህለላና ተቐበለልና እግዚኣብሔር ኣምላኽና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና። ኦ ጎይታ፣ ብዓይኒ ምሕረትካ ከም ምሕረትካ እምበር ከም ግብርና ኣይትኺደና። ብዓይኒ ምሕረትካ ጠምተና። ዘላለማዊ ኣምላኽ ነቶም ዝሓመሙ ፈውሶም፣ ነቶም ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም። እግዚኣብሔር ኣምላኽና ካብ ኩሉ ሕማቕ ነገር ከተርሕቐና፣ ኣብ መንገዲ ጽድቂ ደው ክንብል ከኣ ክትድግፈና ንልምነካ ኣለና። ሰላምካ ኣብዝሓልና። ኦ እግዚኣብሔር ኣምላኽና፣ ነቶም ፋሕ ኢሎም ዘለዉ ኣክቦም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ኣብዚ እዋናዊ ኩነታት እግዚኣብሔር ኣምላኽና ካብ ኩሉ ነገር ፈሊዩና ዘሎ ድማ ከተርሕቐልና ንልምነካ ኣለና። ኣብዚ ቅዱስ ቦታኻ ተኣኪብና ብኣምልኾ፣ ብሓቀኛ ኣምልኾ፣ ውዳሴ፣ ብምስጋና ደው ክንብል እግዚኣብሔር ኣምላኽና ዳግማይ ንጋብኣሉ ክትበና ንልምነካ ኣለና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጌታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሃረኖ፣ ስሉስ ቅዱስ ማከኖ፣ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ፍቁር ወዱ የሱስ ክርስቶስ ጸልይልና፣ ለምንልና፣ ምሕረት ገብረልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ እግዚኣብሔር ኣምላኽና፣ ኢየሱስ ክርስቶስ ኣምላኽና፣ ቅዱሳን ደቀ መዛሙርትኻ፣ ንጹሓን ሃዋርያትካ፣ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይሰምዑን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ይስምዑ የዋሃን ወይትፌሥሑ፣ አዕብይዎ ለእግዚአብሔር ምስሌየ፣ ናልዕል ስሞ ኅቡረ። መዝሙር ዳዊት ምዕራፍ 34 ካብ 1 ክሳብ 3። ንእግዚአብሔር ኩሉ ግዜ ባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚአብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚአብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ይስምዑ የዋሃን ወይትፌሥሑ፣ አዕብይዎ ለእግዚአብሔር ምስሌየ፣ ወናልዕል ስሞ ኅቡረ። ይስምዑ የዋሃን እግዚኣብሔር ምስሌነ ወናልዕል ስሞ ኅቡረ ይስምዑ የዋሃን ወይትፌሥሑ። አዕብይዎ ለእግዚአብሔር ምስሌየ ወናልዕል ስሞ ኅቡረ ይስምዑ የዋሃን ወይትፌሥሑ። አዕብይዎ ለእግዚአብሔር ምስሌየ ወናልዕል ስሞ ኅቡረ ይስምዑ የዋሃን ወይትፌሥሑ። አዕብይዎ ለእግዚአብሔር ምስሌየ ወናልዕል ስሞ ኅቡረ። እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ንቐድሰና፣ ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህ ብምንቅጥቃጥ ዘገልግልዎ በብሰዓቱን በብግዜኡን ዘመስግንዎ መላእኽቲ ሕብረት ዘለዎ ይግበረልና፣ ሎምን ኩሉ ሳዕ ንዘለዓለመ ዓለም ኣሜን። ሃሌሉያ። ቁሙ አጽምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ። አምላኪየ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም የውዕለና፣ ሰላም ዘውዓለ ሰላም የሕድረና እግዚኣብሔር ኣምላኽና። ንጸድቀሉ ኣእምሮ ይዓድለና፣ ሰሚዕና ሕገ ወንጌሉ ንምቋም የብቅዓና እግዚኣብሔር ኣምላኽና። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ይባርኸና። ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ወንጌል መንግስተ ሰማያት መንግስቱን ጽድቁን እተበስር ዘወፈየኒ ወፍየካ ኣለኹ። መንግስቲ ኣምላኽ ቀሪባ ኣላ እሞ ሓጢኣትኩም ኣሚንኩም ተነስሑ። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 12 ካብ 20። ምዕራፍ 12 ካብ ፍቕዲ 20 ክሳብ 38። ካብቶም በቲ በዓል ክሰግዱ ዝደየቡ ኸኣ ሓያሎ ጽርኣውያን ነበሩ። ንሳቶም ናብ ፊልጶስ በዓል ቤትሳይዳ ናብ ገሊላ መጺኦም፣ "ጎይታይ፣ ንኢየሱስ ክንርእዮ ንደሊ ኣሎና" ኢሎም ለመንዎ። ፊልጶስ ከኣ ከይዱ፣ ፊልጶስ ከኣ ከይዱ ንእንድርያስ ነገሮ። እንድርያስ ንፊልጶስ ድማ ከይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም፣ "ወዲ ሰብ ክኸብር ግዚኡ በጺሓ እያ። ፍረ ስርናይ ናብ ምድሪ እንተ ዘይወደቐትን ዘይሞተትን በይና እያ እትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። ሕጅስ ነብሰይ ጉህያ ኣላ፣ እንታይ እሞ ክብል እየ? ኣቦ፣ ኣብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ዓለም እዚኣ መጻእኹ። ኣቦ፣ ንስምካ ኣኽብሮ።" ሽዑ ካብ ሰማይ ኣነ ኣኽቢረዮ ኣለኹ እሞ ከም ብሓድሽ እውን ከኽብሮ እየ ዝብል ድምፂ መጸ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ። ገሊኦም መልኣኽ እባ ደኣ ተዛረቦ በሉ። ኢየሱስ መሊሱ በሎም፣ "እዚ ድምፂ እዚ ምእንታኻትኩም እዩ ዝመጸ እምበር ምእንታይ ኣይኮነን። ፍርዲ እዛ ዓለም እዚኣ ሕጂ በጽሐ፣ ገዛኢ እዛ ዓለም እዚኣ ሕጂ ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝበለ ኣማውታ ከም ዝመውት ከመልክቶም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ? እቲ ወዲ ሰብ እቲ ኸ እንታዋይ እዩ?" ኢሎም መለስሉ። ሽዑ ኢየሱስ፣ "ገና ንቑሩብ መዓልቲ ብርሃን ኣብ ማእኸልኩም ኣሎ። ጸልማት ከየርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ሰብ ናብ ዝኸዶ ኣይፈልጥን እዩ። እቲ ብጸልማት ደቂ ብርሃን ምእንቲ ክትኮኑስ፣ ብርሃን ከለኩም ብብርሃን እመኑ በሎም። ብወዲ ዝኣምን ናይ ዘለኣለም ህይወት ኣላቶ። ኣሜን። ቃለ ቅዱስ ብርሃን ከለኩም ብብርሃን እመኑ በሎም። ብወዲ ዝኣምን ናይ ዘለኣለም ህይወት ኣላቶ። ኣሜን። ቃለ ቅዱስ ጎይታናን ኣምላኽና መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ። ምሕረቱን በረኸቱን ምስ ኩልና ይኹን። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ሰአለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ሙታነ። ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሳሃለነ። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሕን ነፍስና ንዝኾንካ ዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናና ዘብርሃኻልና ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ። ብትእዛዝካ ስሕተታት ጠፍአ፣ ነዚ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሕ ኣከ እግዚኦ። ጎይታ ንውድሰካ ኣለና። ሊቃነ መላእኽቲ ዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ፣ እዚ ኣጋዚ ብኣጎተትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጻና ወድኻን ፍቁርኻን ጎይታና ኢየሱስ ክርስቶስ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ዝረድኦም፣ ነቶም ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘለኣለም እንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ንፈቱ ለከ ስብሐት ወዘለዓለመ ዓለም። ኣሜን። ኣሜን ይበልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ምሕረቱ የውርደልና። እግዚኣብሔር ኣምላኽና ብዓይኒ ምሕረቱ ጠምተና፣ ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረታ ሃበና። እግዚኣብሔር ኣምላኽና ብዘይካኻ ካልእ እንፈልጦ የብልናን እሞ ጥሪትካ ግበረና። እግዚኣብሔር ኣምላኽና ቃልካ ሰሚዕና ከምተን ሕያዎት ኣባጊዕኻ ክንስዕበካ፣ ኦ ጎይታ ድምፅኻ ከነለሊ ድማ ምስትውዓልካ ዓድለና። ነቶም ዝሓመሙ ኩሎም ፈውሶም፣ ነቶም ፋሕ ኢሎም ዘለዉ ኣክቦም፣ ነቶም ተኣሲሮም ዘለዉ ፍትሓዮም። እግዚኣብሔር ኣምላኽና ነዚ ኣብ ዓለምና ኣንጸላልዩ ዘሎ ሓደጋ ናይ ለበዳ ሕማም ድማ ከተልዕለልና ንልምነካ ኣለና። ንዓኻ ጥራይ ዝከኣለካ እሞ፣ ኦ ጎይታ፣ ነዚ ናይ ፈተና ሰዓት ከተሕጽረልና ንልምነካ ኣለና። ካብዚ ተማሂርና ድማ እግዚኣብሔር ኣምላኽና ምሳኻ ናብ ረድኤትካ ናብ ሕቑፍኻን ጥራይ ክንነብር ውሳኔና ክኸውን ባዕልኻ ደግፈና። ኦ ጎይትና ሃገርና ንህዝብና ሰላምካን ረድኤትካን ኣውርድ። ኦ ጎይታ ብሃገርና ክትሓልፍ ግዲ ይኹንካ እሞ ሰላምካ ኣብ ወሰናስና ክትኩዑ ንልምነካ ኣለና። ዝሓለፈ መከራ ኣኪልካ ብዓይኒ ምሕረትካ ጠምተና። ፍቕርን ብስኒትን እግዚኣብሔር ኣምላኽና ንስኻ እትምለኸላ ሃገር፣ ንስኻ እትምለኸላ ቤተ ክርስቲያንን ክትኮነልና ድማ ንልምነካ ኣለና። ነዛ ዘለናይ ሃገር ሰላምካ ኣብዝሓላ። እግዚኣብሔር ኣምላኽና ፈውሰ ምሕረትካ ኣውርድ። ኣሜን። ኦ ጎይታ ንዓለም ምእታ ኢድካ ኢድ ምሕረት ዘርግሕ፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኣብ ኣንስቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚኣብሔር፣ ስድራ መድኃኔ ዓለም፣ ከምኡውን ኩልኹም ነዚ ቅዱስ ኣገልግሎት ጸሎተ ሰርክ ናይ ቅድስት ቤተ ክርስቲያን ትከታተሉ ህዝበ እግዚኣብሔር ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ክሳብዚ ሰዓት እዚ ብደሓነ ሰላም ዓቂቡ ናብዚ ቅዱስ ኣገልግሎት ደው ክንብል ዝረዳኣናን ዝፈቐደልናን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ብሕማም ምኽንያት ተደኒሶም ኣብ ገዛውቶም፣ ኣብ ሆስፒታላት፣ ኣብ ቤት ማእሰርቲ ንዝርከቡ ኩሎም ሕሙማትን ድኑሳትን ፈዋሴ ድውያን ፈጣሪና ርሕሩሕ መድሓኒና ኢየሱስ ክርስቶስ ፈውሰ ምሕረት ይልኣኸሎም። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ኩሎም ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዝርከቡ ኩሎም እግዚኣብሔር ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ እግዚኣብሔር መወዳእታና የጸብቐልና። ሎሚ ኣብዛ ቅድስቲ ዕለት እግዚኣብሔር በቦና በበይ ቀሺ ተስፎን ገይሩ ክምህረና፣ ከጸናንዓና፣ ክድብሰና እዩ። እቲ ዝምህር መንፈስ ቅዱስ እዩ። መንፈስ ቅዱስ ከኣ ብዝደለዮ ሓዲሩ ይምህር፣ ይመክር፣ ይገስጽ። ስለዚ ሎሚ በዚ ንሓልፎ ዘለናን በዚ ዘለናዮን ዝሓለፉ ከመይ ገሮም ንእግዚኣብሔር ከም ዝተጸበይዎን ከም ዘስለጥሉን ናይ ኣቦና ያዕቆብ ንእሽቶይ ቃል ገይረ ናብ ኣቦና ከሰጋግረኩም እየ። ሎሚ ከምቲ ንግሆ እውን ኣብ ጸሎተ ነግህ ዝተገልጸ፣ ሎሚ መድኃኔ ዓለም ታቦትናን በዓልናን ከም ምዃኑ መጠን ብውዳሴ፣ ብማህሌት፣ ብቅዳሴ፣ ብንስሓ፣ ብቁርባን፣ ብመዝሙር፣ ብዕልልታ፣ ብወንጌል ነኽብረሉን ነገልግለሉን ነምልኸሉን መዓልቲ እዩ። እንተኾነ ኩላህና ብንፈልጦ በዚ ዘሎ እዋናዊ ጾር ምኽንያት ክንእከብ ኣይከኣልናን። ክንእከብ ብዘይምኽኣልና ንኽእክበና እናተማባጻዕና እግዚኣብሔር ብኸምዚ ዝመሰለ ክንሳተፍ ስለ ዝረዳኣናን ስለ ዝፈቐደልናን ከኣ ነመስግኖ እዩ። ኣቦና ያዕቆብ ካብ ቤተሰቡ ካብ ስድርኡ ተፈልዩ ናብ ስደትን ናብ ሽግርን ኣብ ዝኸደሉ ዝነበረ ቦታ ግዜ ለይቲ እናኸደ ከሎ መሬት ምስ መሰዮ ኣብ በረኻ ደቂሱ እዩ። እግዚኣብሔር ከኣ ነቶም ዝስደዱ መሳድዶም፣ ነቶም ዝሳቐዩ ጸዋር ስቓዮም፣ ነቶም ዝግፍዑ ተበጃዊኦም፣ ነቶም ዝነብዑ ንንብዓቶም ኣብ ጭልፍኡ ዝእክብ ህያው ኣምላኽ ስለ ዝኾነ፣ ኣብቲ ደቂስዎ ዝነበረ በረኻ ነቦና ያዕቆብ ተገልጸሉ እዩ። ኣቦና ያዕቆብ ነቲ ዝተገልጸሉ ምስጢር ምስ ኣስተውዓለን ምስ ተረድአን ምስ እግዚኣብሔር ቃል ኣትዩ እዩ። እግዚኣብሔር ከኣ ድሕሪ 25 ዓመት ስደቱን መከርኡን ኣብቂዑ እግዚኣብሔር ብደሓነ ሰላም ምስ መለሶ፣ ኣቦና ያዕቆብ ኩሉ እቲ ዝተማባጽዖ ኣብ ቅድሚ እግዚኣብሔር ፈጺምዎ እዩ። ንሕና ኸኣ ርሑቕ ዘይኮነ ጽባሕ ናብ ዙርያ መቕደሱ ምስ ተመለስና፣ እዚ ሕጂ ማዕዲና ንጥምቶ ዘለና ኩሉ ቅድስና ነቲ ዝተገብረልና እናመስገንና፣ ነቲ መብጽዓና ክንፍጽም ናይ እግዚኣብሔር ቅዱስ ፍቓድ ይኹነልና። ኦሪት ዘጸኣት ምዕራፍ 28 ካብ ቁጽሪ 16 ክሳብ 22 እዩ። ያዕቆብ ከኣ ካብ ድቃሱ ተባራበረ እሞ፣ ኣነ ደኣ ኣይፈለጥኩን ነይረ እምበር፣ ብሓቂ እግዚኣብሔር ኣብዛ ቦታ እዚ ኣሎ በለ። ፈሪሁ ድማ፣ እዛ ቦታ እዚኣ ክንደይ እተፍርህ እያ። እዛ ቤት እዚኣ ቤት ኣምላኽ እያ እምበር ካልእ ኣይኮነትን። እዚኣ ኸኣ ደገ ሰማይ እያ በለ ኢሉ። ያዕቆብ ድማ ንጽባሒቱ ኣንጊሁ ተንስአ፣ ነቲ ኣብኣ ተተርኢስዎ ዝነበረ እምኒ ወሲዱ ሓወልቲ ክኸውን ኣቖሞ፣ ኣብ ርእሱ ኸኣ ዘይቲ ከዓወሉ። ስም እታ ቦታ ኸኣ ቤትኤል ኣውጽኣላ። ቀደም ግና ስም እታ ኸተማ ሉዝ ይበሃል ነበረ እዩ። ያዕቆብ ድማ ከምዚ ኢሉ መብጽዓ ተማባጽዐ፣ እግዚኣብሔር ምሳይ እንተኾነ፣ ኣብዛ ዝኸዳ ዘለኹ መገደይ ከኣ እንተሓለወኒ፣ ዝበልዖ እንጌራን ዝኽደኖ ክዳንን ድማ እንተሃበኒ፣ ናብ ቤት ኣቦይ እውን ብደሓን እንተተመለስኩ፣ ሽዑ እግዚኣብሔር ኣምላኸይ ክኸውን እዩ። እዚ ሓወልቲ ገይረዮ ኣቒመዮ ዘለኹ እምኒ ኸኣ ቤት ኣምላኽ ክኸውን እዩ። ካብ እትህበኒ ኹሉ ዘበለ ድማ ዕሽር ክህብ እየ በለ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ዝረኣዮ ራእይ መሳልል ካብ ምድሪ ክሳብ ሰማይ ተዘርጊሑ፣ መላእኽቲ ኣምላኽ ብኡ ክወርዱን ክድይቡን ነዚ ራእይ እዚ ርእዩ። ቅድስቲ ቤተ ክርስቲያን ከኣ ኣንቲ ውእቱ ሰዋስው ዘርእያ ያዕቆብ ዘይበጽሕ እምሰማይ እስከ ምድሪ እናበለት ነዚ ዓቢ ምስጢር እዚ ተሞግሶን ትዝምሮን ኣላ እዩ። ስለዚ ኣቦና ያዕቆብ ብደሓን እንተመሊስካኒ ንስኻ ኣምላኸይ ትኸውን። ብፍጹም ልብና ነምልኾ፣ ብጽድቂ ነምልኾ፣ ብንስሓ ነምልኾ፣ ብኹሉ ትእዛዛት እግዚኣብሔር ሕጋጋትን እነምልኾ፣ ንኹሉ ዓመፃን ንኹሉ ርኽሰትን ንኹሉ ግብሪ ሰይጣንን ብምፍንፋንን ብምጉሓፍን እነምልኾ ህያው ኣምላኽ ክኾነልና፣ እዚ ሓወልቲ እዚ ኣቑመዮ ዘለኹ እምኒ ኸኣ ቤት ኣምላኽ ክኸውን እዩ። ካብ ኩሉ እትህበኒ ዘበለ ድማ ዕሽር ክህበካ እየ። ስለዚ እግዚኣብሔር ናብ ቦታና ምስ መለሰና፣ ኩሉ እቲ እግዚኣብሔር ካባና ዝደልዮ ሰናይ ነገር፣ እቲ ቀዳማይ ዝደልዮ እግዚኣብሔር ህይወትና እዩ እሞ፣ ጽባሕ እግዚኣብሔር ኣብ ዝፈቐዶ ብኣምልኾ ኣብዚ ቅዱስ ቦታ ክንጋባእ ናይ እግዚኣብሔር ቅዱስ ፈቓድ ይኹነልና። ናብ ኣቦና ከሕልፈኩም እየ። ነቦና መንፈስ ቅዱስ ዝምህረሉ ልሳን፣ ንዓና ኸኣ ዝሰምዕ እዝኒ፣ ኣብ ልቢ ዝዓቁር ሕሊና፣ ነቲ ዝዓቆርናዮ ኸኣ ንገብሮን ነፍርዮን ክንከውን ናይ እግዚኣብሔር ቅዱስ ፈቓድ ይኹነልና። ሕሊና፣ ነቲ ዝዓቆርናዮ ኸኣ ንገብሮን ነፍርዮን ክንከውን ናይ እግዚኣብሔር ቅዱስ ፈቓድ ይኹነልና። ሕሊና፣ ነቲ ዝዓቆርናዮ ኸኣ ንገብሮን ነፍርዮን ክንከውን ናይ እግዚኣብሔር ቅዱስ ፈቓድ ይኹነልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ህዝበ እግዚኣብሔር፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ንሱ ፈቒድዎስ ከም ዝደለናዮ ኣብቲ ዝደለናዮ ሰዓት ብኸምዚ መራኸቢ ክንራኸብ ፈቒድ ኮይንልና እዩ እሞ፣ ስለዚ እውን ነመስግኖ ኣለና። እወ፣ ከምዚ መምህር ክብለና ዝጸንሐ ኩነታት ኮይኑ፣ ኣብ ሎሚ መዓልቲ ንግደትና ናይ ቤተ ክርስቲያንና ክንእከብ ክንጋባእ ብዙሕ መደብ እኳ እንተነበረና፣ ንሕና ከም ዝሓሰብናዮ ዘይኮነ፣ ግን እግዚኣብሔር ከም ዝመደቦ፣ ንሱ ከም ዝፈቐዶ እዩ ዝኸውን እሞ፣ ንሱ ዝፈቐዶ ዘበለ ኸዓ ኩሉ ንሰናይና እዩ እሞ፣ ካብቲ ንሕና ዝሓሰብናዮ ወጻእ ንሱ ዝመደቦ ሰናይ ነገር ኣለና እሞ፣ ንዕኡ ብህድኣት ክንጽበዮ ኢና። ብጽቡቕ፣ ብሰናይ፣ ብመንፈሳውነት ከኣ ክንጋባእ ምዃንና ኣይንጠራጠርን። ደግፈና ከኣ ንበሎ ንእግዚኣብሔር ኣምላኽና። ኣሜን። ቅዱስ ፍቓዱ ከኣ ይኹነልና እሞ፣ ከምዚ ተመባጺዐ ነይረ፣ ከምዚ ክንበሃሎ ዝጸናሕና፣ ጎይታይ፣ ሎሚ ዋዕል ሕደር ዘይብሉ ምሳኻ ምንባር እዩ ዝሕሸኒ ኢልና ንውስነሉ እዋን ሕጂ ወዲእናዮ። ምስ መጻና ግን ኣብዚ ቅዱስ ቦትኡ ብንስሓን ብቁርባንን ጾምና ዘይንምለሰሉ ሰዓት ክኾነልና እግዚኣብሔር ኣምላኽ ይደግፈና። ንእሽተይ ቃል ኣምላኽ ካብዛ ሎሚ ዝተነበት ክንካፈል። ወንጌል ዮሃንስ ምዕራፍ 12 እያ እታ ዝተነበት እሞ ኣብቲ መወዳእታ ኣብ 35፣ ሽዑ ኢየሱስ ገና ቁሩብ መዓልቲ ብርሃን ኣብ ማእኸልኩም ኣሎ፣ ጸልማት ከየርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ቁሩብ መዓልቲ ብርሃን ኣብ ማእኸልኩም ከሎ ጸልማት ከየርክበኩም ብብርሃን ተመላለሱ። ብርሃን ከለኩምሲ ተመላለሱ። ጸልማት ከየርክበኩምሲ ብብርሃን ተመላለሱ። ብርሃን መን እዩ ዝብል ንእሽተይ ክንርኢ ኢና። መዓስ እያ እታ ጸልማት ከተርክበና? ብርሃን ከለኩም ጸልማት ከየርክበኩም ተመላለሱ። መዓስ እያ እታ መዓልቲ ኸኣ? ሕጂ እያ። እዚ ዝብሎም ዘሎ ጎይታ ናብ ስቕለት እንዳኸደ፣ እቶም ካብ ርሑቕ ዝመጹ ጽርኣውያን ክርእይዎ ኢሎም ምስ ሓተቱ፣ እታ ሰዓት እምበኣር ኣኺላ እያ። ኩሎም ተኣኪቦም ኣለዉ እሞ፣ ኣነ ልዕል ምስ በልኩ፣ ኣብ መስቀል ምስ ተሰቐልኩ፣ ንኹሎም ሓደ ክጥርንፎም እየ። ስለዚ ትሓልፍ ኣለኻ። ንሕና ክርስቶስ ግን ዘለኣለማዊ ምዃኑ ኢና እንፈልጦ ዘለና። ምስጢር ተሰጋውነት፣ ምስጢር ክርስቶስ ዘይምፍላጥ ወይ ኣዒንትኻ የእምሮኻ ዘይምኽፋት፣ ገና ሕጂ እውን ምእማን ደንጉዮም ነበሩ እሞ፣ ጸልማት ከየርከበትኩም ብርሃን ኣብ ማእኸልኩም ከላ፣ ሕጂ ብኣ ተመላለሱ፣ ብኣ እመኑ ክብሎም ከሎ እዩ። ገና ቁሩብ መዓልቲ ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርክበኩም ብብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥ። ሎሚ እዛ መዓልቲ እዚኣ ንዓና መዓልቲ ብርሃን እያ። ንሕና ናብ ንስሓ እንቐርበላ፣ ንሕና ናብ እግዚኣብሔር ንቐርበላ፣ ንሕና ናብ ክርስቶስ ንቐርበላ፣ ነብስና እነመዓራርየላ መዓልቲ እያ እሞ፣ እታ ተዋሂባትና ዘላ ብርሃን እዚኣ እያ። ክርስቶስ ኣብ ወንጌል ዮሃንስ ምዕራፍ 12፣ ምዕራፍ 8 ፍቕዲ 12 እንታይ ይብለና? እቲ ብርሃን መን እዩ ክንፈልጦስ ኣገዳሲ። ብርሃን መን እዩ? 8:12፣ ሽዑ ኢየሱስ፣ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። ኣነ ብርሃን ዓለም እየ። ክርስቶስ እዩ ብርሃን ዓለም። ብርሃን ኣብ ማእኸልኩም ከላ ሕጂ በታ ብርሃን ተመላለሱ። ጸልማት ከየተርክበኩም ከላ፣ እቲ መግዛእቲ ሰይጣን ኣብ ትሕቲኡ ከይወደቕኩም ከለኹ፣ እቲ ንሓርነትኩም ዘብርሆ ዘለኹ ብርሃን ኣነ እየ ብርሃን ዓለም እሞ ንዑ ናባይ ሓራ ክትኮኑ። ከይትዕንቀፉ። ኣብ ጸልማት እንተሊኻ ዕንቅፋት ኣሎ፣ ናብ ትኸዶ ኣይትፈልጥን ኢኻ ይብል። ኣነ ብርሃን ዓለም እየ እሞ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ። ብዛዕባ ብርሃን ክንዛረብ ከለና መሊሱ ድማ ኣብ ወንጌል ዮሃንስ ሕጂ እውን ምዕራፍ 3 እንታይ ይብል? ወንጌል ዮሃንስ ምዕራፍ 3 እቲ ብርሃን መን እዩ? ወንጌል ዮሃንስ ምዕራፍ 3 ኣብ ፍቕዲ 21 እንተ ደኣ ርኢናዮ፣ ድሕርዚ ኢየሱስ ንደቀ መዛሙርቱ ናብ ምድሪ ይሁዳ ኸዱ። ኣብ ፍቕዲ 21 እንተ ደኣ ርኢናዮ፣ ድሕርዚ ኢየሱስ ንደቀ መዛሙርቱ ናብ ምድሪ ይሁዳ ኸዱ። ካብ 16 ጀሚረ ንእሽተይ ከንብብ እየ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ንዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ዕላማ ናይ ክርስቶስ ንዓና ንድሕነትና እዩ ዝመጸ ነይሩ። እዚኦም ግን ገና ስለ ዘይፈለጥዎ የላግጹን ልቦም ኣትሪሮም ብሸለልትነት ይርእይዎ ነይሮም። ብኡ ንዝኣምን ኣይፍረዶን እዩ። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ ኸኣ እዚ እዩ። ብርሃን ናብ ዓለም መጸ። ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸልእ እሞ፣ እቲ ግብሩ ምእንቲ ከይዝለፍሲ ናብ ብርሃን ኣይመጽእን እዩ። ክፉእ ዝገብር ናብ ብርሃን ኣይመጽእን እዩ። ስለዚ እዛ ብርሃን ከለኩም ተመላለሱ፣ ናብ ብርሃን ቅረቡ፣ ንዑ ናብ ብርሃን። ኣነ ብርሃን ዓለም እየ። እቲ ናባይ ዝመጽእ ስኒ ብብርሃን ክነብር፣ ብርሃን ህይወት ክረክብ እዩ እምበር ኣይክዕንቀፍን እዩ ክብለና እንከሎ፣ ሎሚ ኣበይ ኣለና ንነብስና ክንፍትሻ የገድሰና። እታ ብርሃን ተዋሂባትና ዘላ ሕጂ እያ እታ ሰዓት እሞ፣ ብርሃን ዓለም ኣነ እየ። ብርሃን ዓለም ኣነ እየ። ብርሃን ማለት ህይወት ማለት እዩ። ብርሃን ማለት ክርስቶስ ማለት እዩ። ሕጂ እቲ ክፉእ ዝገብር ናብ ክርስቶስ ኣይመጽእን እዩ። ሕጂ ኣበይ ኣለና? ብግብርና፣ ብሓሳብና፣ ብሕልናና ኣበይ ኣለና? ኣብ ክፉእ ሕልና እንተ ደኣ ኣሊና ኣብ ጸልማት ኢና ዘለና። ኣብ ክፉእ ሓሳብ እንተ ደኣ ኣሊና ኣብ ጸልማት ኢና ዘለና። ኣብ ክፉእ ግብሪ እንተ ደኣ ኣሊና ኣብ ጸልማት ኢና ዘለና። ክርስቶስ ግን ይጽበየና ኣሎ። ብህይወተ ስጋ ክሳብ ዘለና መዓልቲ ግዜ ኣላትና። እንታይ ንኽንገብር? ክንሳሕ፣ ናብ ብርሃን ክንወጽእ። እቲ ክፉእ ዝገብር ስኒ ናብ ብርሃን ኣይመጽእን እዩ፣ ግብሩ ምእንቲ ከይግለጽ፣ ከይዝለፍ። ምኽንያቱ ግብሪ ብርሃን ሰናይ፣ ፍቕሪ፣ ጸሎት፣ ጾም፣ ርህራሄ፣ ምሕረት እዩ። ግብሪ ጸልማት ከኣ ጭካነ፣ ዓመጽ፣ ሓሜት፣ ሓሶት፣ ሻራ፣ ጽልኢ እዩ። ስለዚ እዚአን ኣብ ብርሃን እንተ ደኣ ቀሪበን ስለ ዝግለጻ፣ ነዚአን ከይረኣዮ እቲ ሕማቕ ዝገብር ጸልማት ይፈቱ። ንክርስቶስ ኣይቀርቦን እዩ፣ ኣይመጽእን እዩ። ስለዚ ህዝበ እግዚኣብሔር ንሕና ኣበይ ኣለና? መድሕን ዓለም ኢልና ሎሚ በዓልና፣ ዓብዪ በዓልና ኢልና ከነብዕሎ እንከለና፣ ንዑ ናብ ብርሃን ኢሉ፣ ንሱ ናብ ላዕሊ ኣብ መስቀል ተሰቒሉስ፣ ኩሎም ንዕኡ ንዝኣምኑ ኣከቦም። ምስቶም ዝተኣከብኩ ደለኹ ኣነ፣ ምስቶም ንሱ ዝጸውዖም ንዑ ናብ ብርሃን ዝበሎም፣ ኩሉ ግብሪ ጸልማት ገዲፎም ናብኡ ዝመጹ ደለኹ ኣነ፣ ምስ ድሕሪት ተሪፈ ኣለኹ። ብዙሕ ግዜ ከነዕልል ከለና ወይ ክንሓስቦ ከለና ብዛዕባ ዘሎ ኩነታት ነስተንትን እሞ፣ ቤተ ክርስቲያን ዘይከድና፣ ቤተ ክርስቲያን ተኸልኪልና ተባሂሉ ብዙሕ ይስምዓና እዩ ንኹልና። ብሓቂ ኸኣ ስምዓካ እዩ። ግን ተኸፊቱ ከለኸ ብግቡእ ዶ ንጥቀመሉ ነይረ ኸውን ኢልና እሞ ንነብስና ሕሳብ ንግበረላ። እቲ ዝነበረ ብርሃንሲ ተጠቒመሉ ዶ? ዝሓለፈ እንድሕር ገምጊምና ንዝመጽእ ጽቡቕ ውሳኔ ንህይወትና ክንውስነላ ኢና። እዛ ብርሃንሲ ሕጂ እውን ካልኣይ ዕድል ትወሃበኒ ኣላ፣ ክጥቀመላ እየ። ሎሚ እዚኣ ንዓይ እያ። ኣብ ቤቱ ምስ ኣተኹ እቲ ብርሃን ምስ ጸውዓኒ ንዑ ናባይ ኣብ ዝበለኒ እዋን መኣዱ ብቕድመይ ክሓልፍ እንከሎ ከመልጠኒ ይደልን እዩ። ናይ ንስሓ ዕድመ ክቐርበለይ ከሎ ከመልጠኒ ይደልን እዩ። ኣብ ጸልማት ምንባር ይኣኽለኒ እንብለሉ እዋን ሕጂ እዩ። ሕሳብ ምስ ነብስና እንገብረሉ ከነወራርድ ይግባኣና እዩ። እምበኣር ጸልማት ከየርከበትኩም ብርሃን ኣላትኩም ኣብ ማእኸልኩም እሞ ሕጂ እውን ብብርሃን ተመላለሱ። ብብርሃን ተመላለሱ ይብለና ኣሎ ኣምላኽና። እሞ ብብርሃን ክንመላለስ ግብሪ ጸልማት ኩሉ ጉሒፍና ካብ ህይወትና ኣብ ዘለናዮ ኮይንና እውን ሕጂ ተባኢስና እንተሊና ክንዕረቕ፣ በዲልና እንተሊና ይቕረ ክንብል፣ ተበዲልና እንተሊና እውን ከሓሲ ኣምላኽ እሞ ነቶም ዝበደሉና ብልብና ክንገድፈሎም። ካባና ንዝደሊ ዘበለ ኩሉ ዓይነት መንፈሳዊ ደገፍ ድዩ፣ ስጋዊ ደገፍ ድዩ፣ ክንልግሰሎም እግዚኣብሔር ኣምላኽ ከኣ ኣብዚሑ ክባርኸና ቃሉ እሙን እዩ። ስለዚ ብርሃን ከለና ብብርሃን ንመላለስ። እታ ህይወት እትህብ ብርሃን፣ እቲ ህይወት ዝኾነ ብርሃን ክርስቶስ ሎሚ ኣጸቢቕና ነለልዮ እሞ ናብኡ ንቕረብ። ኣምላኽና ስለ ቃሉ ዝተመስገነ ይኹን። እዚ ውሳኔ እዚ ክንውስን ምስኡ ኸኣ ክንነብር ቅዱስ ፍቓዱ ይኹነልና። ነቶም ዝሓመሙ ፈውስ፣ ነቶም ዝደኸሙ ኸኣ የበርትዓዮም። ነዚ ኣብ ርእሴና ኣብ ዓለምና ኣንጸላልዩ ዘሎ ሓደጋ ሕማም ለበዳ ኸኣ እግዚኣብሔር ኣምላኽና ብርሃኑ ሰዲዱ የጥፍኣልና። ንኸድሕነና ንዓና ንህይወት ክህበና እዩ ዝመጸ እሞኒ፣ ሕጂ እውን ህይወት ካባኻ እዩ፣ ድሕነት ካባኻ እዩ፣ ፈውሲ ካባኻ እዩ፣ ናባኻ ንውከል ኣለና። ከምኡ ክኾነልና ኸኣ ቅዱስ ፍቓድካ ይኹን ንበሎ። ኣምላኽና ስለ ቃሉ ተመስገነ ይኹን። መምህር ንእሽተይ ክምልኣላ ንዕኡ ክበ። ሕራይ ነቦና በይ ቀሺ ተስፎም ቃለ ህይወት የስምዓልና። ዝሰማዕናዮ ኸኣ 30ን 60ን 100 ሰናይ ፍረ የፍርየልና። ኩሉ ግዜ መኣዲ እግዚኣብሔር፣ ቃለ እግዚኣብሔር ክቐርበልና ከሎ ብዝተኻእለ መጠን መጀመርያ ነተን መበገሲ ጥቕስና ቃለ እግዚኣብሔር ንሕዘን ክንደግመን ምእንቲ። ስለዚ ወንጌል ዮሃንስ ምዕራፍ 12 ቁጽሪ 3፣ ቁጽሪ 35፣ ወንጌል ዮሃንስ ምዕራፍ 8 ቁጽሪ 12፣ ወንጌል ዮሃንስ ምዕራፍ 3 ካብ 16 ክሳብ 21 እዮም ኣቦና ቃለ እግዚኣብሔር ክምግቡና ጸኒሖም። እቲ ቃል ከኣ እንታይ እዩ ዝብል? ንቁሩብ መዓልቲ ብርሃን ኣለኩም፣ ሓደ እኳ ክዓየላ ዘይክእል ጸልማት ትመጽእ ኣላ። ብርሃን ከለኩም ኣብ ብርሃን ተመላለሱ። እቲ ብጸልማት ዝኸይድ ናብ ዝኸዶ ኣይፈልጥን እዩ። ስለዚ እቲ ብርሃን መን እዩ? ንሕና ኸ ምስቲ ብርሃን ብኸመይ ኣለና? ጸልማት ከየርክበና እንታይ ክንገብር ኣለና? ደቂ ብርሃን ክንከውን ምእንቲ እዚ እቲ ነይሩ ናይ ኣቦና ክምህሩና ዝጸንሑ። ስለዚ መጀመርያ ነተን ጥቕስታት ምስ ሓዝና፣ ብድሕሪኡ እንታይ ነይሩ እቲ ርእስቲ ንብል። ጸኒሕና ኸኣ ካብቲ ክመሃር ዝጸንሐ ምስ ህይወተይ ዝኸይድ እንታይ እንታይ ኣሎ፣ ዘይበጻሕክዎ ክበጽሖ ዝግብኣኒ፣ ካባይ ክጉሕፎ ዘለኒ፣ ምስዚ ቃል እዚ ዝጻረር እንታይ ኣሎ ኢልና፣ ቃል እግዚኣብሔር መስትያት ማለት እዩ። ከምቲ ንደገ ክንወጽእ ከለና ኣብ ገጽና፣ ኣብ ሰብነትና ብዘይ ጽያፍ ክንወጽእ ምእንቲ ነብስና ነእርመሉ፣ ብቃለ እግዚኣብሔር ኢና ነእርሞ እሞ፣ ነቦና ደጊመ ቃለ ህይወት የስምዓልና። ንዓና ኸኣ ዝሰማዕናዮ 60ን 30ን 100 ሰናይ ፍረ የፍርየልና። ስለ ቃላቱ እግዚኣብሔር ዝተመስገነ ይኹን። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኦ ጎይታ፣ ጸሎትና ምህለላናን ተቐበለልና። ኣሜን። እዚ ዘሎ ኩነታት ድማ ለውጠልና እግዚኣብሔር ኣምላኽና። ኣሜን። ኣብ ቅዱስ ቦታኻ ተኣኪብና ካብቲ ዝነበረ ዝበለጸ መንፈሳውነትና፣ ህይወትና ኣቕኒዕና ናባኻ ናብ ብርሃን በቲ ዝሃብካና ግዜን በቲ ዝሃብካና ዕድልን ክንጥቀመሉ ዝዕንቅፈና ዘበለ ኩሉ ኣሊና እግዚኣብሔር ኣምላኸ ምሳኻ ክንመላለስ ደግፈና። ኣሜን። ኦ ጎይታ፣ ኩሉ ግብረ ክፋእ፣ ኩሉ ግብሪ ጸልማት ደርቢና ኣባኻ ብዘይ ሕፍረት ኣብ ብርሃን ክንወጽእ ደግፈና። ዘላለማዊ ኣምላኽ ንስኻ ህይወት ኢኻ። ምሳይ ተመላለሱ፣ ብርሃን ህይወት ክትረኽቡ ኢልካና ኢኻ እሞ፣ እግዚኣብሔር ኣምላኽና ነዚ ንኸይንረክብ ካብ ዘዕንቅፈና ዘበለ ክትድግፈና ድማ፣ ክትኣልየልና ድማ ንልምነካ ኣለና። ነቶም ዝሓመሙ ፈውሶም፣ ነቶም ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም፣ ኣሜን። ፋሕ ኢሎም ዘለዉ ኩሎም ኣክቦም። ኣሜን። ኦ ጎይታ፣ ነቶም ዝዓረፉ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። ኣሜን። ዘላለማዊ ኣምላኽ፣ ኩሎም ባሮትካ ሰብኡትን ኣንስትን ዓበይትን ንኣሽቱን ኣብ ዘዘለውዎ ድማ ሰላምካ ከተብዝሓሎም። ኣሜን። ኦ እግዚኣብሔር ኣምላኽና፣ ነቶም ሽማግለታት ሓይልን ብርትዐን ክትቦም፣ ንመንእሰያት ምስትውዓልን ጥበብን፣ ንህፃናት ዕብየት ክትበልና ድማ ንልምነካ ኣለና። ኣሜን። ዘላለማዊ ኣምላኽ፣ ስለ ኩሉ ዓለም ንልምነካ፣ ኢድካ ኢድ ምሕረት ዘርግሕ። ኣሜን። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኣብ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወድኪ ክርስቶስ ምእንታና ምሕረት ለምንልና። ኣሜን። ጎይታና መድሓኒናን ኢየሱስ ክርስቶስ፣ ካህን ሊቀ ካህናት፣ ወዲ ዘብሩኽ መስተሰሪ ሓጢኣት፣ ደምሳሲ ኣበሳ፣ ኣቦታተይ ካህናትን፣ የሕዋተይ ዲያቆናትን፣ ሰብኡትን ኣንስትን፣ ኣረገውትን ህፃናትን፣ ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ እምበል 12 ግዜ። ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም። ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ኣሜን። ሰላም ለይቲ ይግበረልና ኣምላኽና። ሰላም ሕደሩ። ኣሜን።